ሰላም ብሩኻት፣ ከመይ ቀኒኹም? ሰላም ኣምላኽ ምስ ነፍሲ ወከፍኩም ይኹን። እምበኣር ሎማዓንቲ ካብ መጽሓፍ ቅዱስ ቅዱስ ምኽርታት ክህበኩም እየ። ኣብ ህይወት ሰብ ንዝገጥሙ ገድልታት ፍታሕ ዝኾኑኻ ካብ ቅዱስ ጽሑፍ ቅዱስ ምኽርታት። መጽሓፍ ቅዱስ ንወዲ ሰብ ተጻሕፈ ናይ ህይወት መምርሒ ዘለዎ ክቡር መጽሓፍ እዩ እሞ፣ መጽሓፍ ቅዱስ ቃል እግዚኣብሔር ከም ዝኾነ ኣሚንኩም ኣብኡ ፍታሕ ክትረኽቡ እንተ ደኣ ገንጺልኩሞ፣ ብርግጽ እብለኩም ኣለኹ፣ ንኹሉ ገድልታት ህይወት ንነፍሲ ወከፍ ዝገጥመኩም ፍታሕ ኣለዎ። ስለዚ እግዚኣብሔር ኣዚዙ ኣሎ ኣብ ኢሳይያስ ምዕራፍ 34 ፍቕዲ 16ን 17። መጽሓፍ ቅዱስ መጽሓፍ ሓቂ፣ መጽሓፍ ህይወት፣ መጽሓፍ እግዚኣብሔር፣ መጽሓፍ ኣምላኽ እዩ እሞ፣ ኣብ መጽሓፍ እግዚኣብሔር ድለዩን ኣንብቡን ኢሉ። ኢሳይያስ 34 ፍቕዲ 16ን 17። ኣብ መጽሓፍ እግዚኣብሔር ድለዩን ኣንብቡን፣ ኣፈይ እዩ ዝእዝዝ፣ መንፈሱ እዩ ኸዓ ዝእክቦም ዘሎ ኢሉ። ካብ ኣፉ ዝወፅእ ቃል፣ ትፈልጡ ዲኹም፣ ሰብ ዝበሃል ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ዝነብር ኣይኮነን። ስለዚ ካብ ኣፍ ኣምላኽ ዝወፀ ቅዱስ ቃል ንህይወትካ፣ ንህይወትኪ መምርሒ ከም ዝኸውን ፈሊጥኩም ሎሚ ገንጺልኩም ኣንብብዎ እብለኩም ኣለኹ። ሰብ ጸሓፎ ስንክሳራት፣ ድርሰታት ምንም ኣይጠቅምን እዩ። እግዚኣብሔር ብመንፈስ ቅዱስ ትንፋስ ኣምላኽ ዝነፈሶ ጽሑፍ ኢልዎ ኣሎ። ኣብ ካልኣይ ጢሞቴዎስ ምዕራፍ 3 ካብ 15 ክሳዕ 17፣ ትንፋስ ኣምላኽ ዝነፈሶ ናይ እግዚኣብሔር መንፈስ ቅዱስ ዘለዎ ቅዱስ ቃል እዩ እሞ ኣይትንዓቕዎ። ፍታሕ ናይ ህይወት ኣብኡ እዩ ዘሎ። እምበኣር እዞም ሸውዓተ ገድልታት ብሓጺሩ ካብቶም ብዙሓት ገለ ሸውዓተ ክጠቅስ እየ እሞ፣ ንሳቶም ናይ ህይወት መምርሒ ኮይኖም ፍታሕ ከምጽኡልኩም እዮም። ስለዚ ኣብ መጽሓፍ እግዚኣብሔር ድለዩን ኣንብቡን እንተ ኢልኩም ድለዩ፣ ኣንብቡ ኸዓ። ስለዚ ኣብ ካልኣይ ጢሞቴዎስ ብዛዕባ እዚ ቅዱስ ጽሑፍ ክዛረብ ከሎ ሃዋርያ ጳውሎስ ካብ ፍቕዲ 14፣ 15፣ ንስኻ ግና ኢልዎ፣ ካብ እንመን ከም እተመሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ከለብመኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተመሃርካዮን እተረዳእካዮን ጽናሕ፣ ጽናዕ። እቶም ቅዱሳት ጽሑፋት እንታይ እዮም? መንፈስ ኣምላኽ ዝነፈሶም ጽሑፋት እዮም። ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም። ናይ ህይወት መምርሒ እሞ። ስለዚ ቃል ህይወት ተባሂሉ ኣሎ። ኣብ ፊልጵ ምዕራፍ 2 ካብ 14 ክሳዕ 16። ቃል ህይወት፣ ቃል እግዚኣብሔር፣ መጽሓፍ እግዚኣብሔር። ኣብ ዳንኤል ምዕራፍ 9 ድማ መጽሓፍ ሓቂ ኢልዎ ኣሎ። መጽሓፍ ሓቂ፣ ሓቂ ዘለዎ፣ ናይ ሓቂ መምርሒ፣ ናይ ሓቂ ህይወት ዝህብ ቅዱስ ጽሑፍ እዩ እሞ፣ ሎሚ ኔው ነጀው ከይበልኩም ኣብ ገዛኹም መጽሓፍ ቅዱስ ኣምጺእኩም ዕለት ዕለት መምርሒ እግዚኣብሔር እንተ ደኣ ኣንቢብኩም ክትዓርፉ ኢኹም። ኣብኡ ንህይወት ዝኸውን መምርሒ ስለ ዘሎ። ይቕሬታ፣ ኣብ 10ይ ምዕራፍ ዳንኤል ቁጽሪ 21 እንታይ ኢሉ? ግናኸ እቲ ኣብ መጽሓፍ ሓቂ እተጻሕፈ እነግረካ ኣለኹ ኢልዎ። ገብርኤል ናብ ዳንኤል መጺኡስ እቲ እግዚኣብሔር ተዛረቦ ምስ ተዛረቦስ እንታይ ኢልዎ? ግናኸ እቲ ኣብ መጽሓፍ ሓቂ እተጻሕፈ እነግረካ ኣለኹ። ኣብ መጽሓፍ ሓቂ፣ ኣብ ኢሳይያስ 34፣ መጽሓፍ እግዚኣብሔር፣ ቃል ህይወት፣ መጽሓፍ ቅዱስ፣ መንፈስ ቅዱስ ዝነፈሶ መጽሓፍ ቅዱስ፣ ቅዱስ መጽሓፍ፣ ናይ እግዚኣብሔር መጽሓፍ፣ ናይ ሓቂ መጽሓፍ፣ ናይ ህይወት መምርሒ እንተኾይኑ ኣንብቦ፣ ኣንብብዮ። እግዚኣብሔር ይመስገን። እምበኣር እዞም ሸውዓተ ቅዱሳት ምኽርታት ተራ ብተራ ክህብ እየ እሞ፣ እግዚኣብሔር በዚ ቃል እዚ ሎሚ ከም ዝዛረበካን ከም ዝዛረበክን ኣሚንኪ ስምዕዎ፣ ደጊምኩም ከኣ ኣንብብዎ። ንጸሊ። ቅዱስ ኣቦ፣ ንኣሕዋተይ በዚ ቅዱስ ቃልካ ስለ ትዛረቦም ብሓቂ መሰንበብክዎስ ዓሪፈ፣ መሰንበብክዎስ ፍታሕ ረኺበ፣ መሰንበብክዎስ ብኡ ጸልየ፣ መልሲ ኸዓ ረኺበ። እግዚኣብሔር ሓቂ እዩ፣ ቃሉ ኸዓ ሓቂ እዩ ኢሎም ክሳዕ ዝምስክሩ ሎሚ በዚ ቃልካ ጌርካ ክትዛረቦም እጽሊ። ስለ ትሰምዓና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ቀዳማይ፣ ሰብ ብዝበልዖም ብዝሰትዮን ይጭነቕ እሞ ልብኻ ብጭንቀት ተታሒዙ ጾር ከቢዱካ እንታይ ክበልዕ፣ እንታይ ክሰቲ፣ እንታይ ክገብር ንጽባሕ ትብል እንተ ደኣ ኾንካ ጎይታ የሱስ ክርስቶስ ዝሃቦ ምኽሪ ስማዕ፣ ክትዓርፍ ድማ ኢኻ። መፍትሕ ክትረክብ ኢኻ። ከምዚ ይብል ኣብ ማቴዎስ 6ይ ምዕራፍ፣ ኣብ ማቴዎስ 7ይ ምዕራፍ፣ ኣብ ፊልጵ 4ይ ምዕራፍ እዚ እንታይ ንበልዕ እንታይ ንሰቲ ብዛዕባ ጽባሕ ንዝጭነቑ ዝኸውን መልሲ እዩ። ከምዚ ይብል ማቴዎስ 6 ካብ 25 ክሳዕ 34፣ ካብ መብልዕሲ ህይወት ዶ ኣይትበልጽን? ህይወት ዶ ትበልጽ ወይስ መግቢ? ትበልዖ መግቢ እታ ህይወትካ ዶ ትበልጽ? እቲ ንህይወትካ ከንብረካ ኢልካ እንታይ ክበልዕ እትብሎ ዘለኻ ብልዒ ኣይና ይኸብር? ህይወት። ህይወት ስለ እትኸብር ነዛ ህይወት እዚኣ ኣይከናኸነን እግዚኣብሔር? ካብ መብልዕሲ ህይወት ዶ ኣይበልጽን? ካብ ክዳንስ ስጋ ዶ ኣይበልጽን? ስጋ ዶ በልጽ ክዳን? ስጋ። ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ ኢሉ እግዚኣብሔር ጎይታ የሱስ። ንኣዕዋፍ ሰማይ እስከ ተመልከቱ፣ ናይ ሰማይ ኣቦኹም ይምግቦም። ሰማያዊ ኣቦ ኣለዎም ማለት እዩ። መጋቢ ንኹሉ ፍጥረት እምበር ኣይዘርኡ ኣይዓጽዱ ኣብ ማዕከን ድማ ኣይእክቡን እዮም። ንስኻትኩም ግና ካባታተን ብዙሕ ዶ ኣይትበልጹን? ካባኻትኩም ሲ ተጨኒቑ ኣብ ልዕሊ ቁመቱ ሓንቲ እመት ዝውስኽ ዝኽእል ኣሎ ድዩ? ጭንቕ ኢልካ ነብስኻ መትንታትካ ሰራውርካ ግትር ክሳዕ ዝብል እንተ ተጨነቕካስ ትነውሕ ዲኻ? ቁመት ትውስኽ? ሓንቲ እመት ክውስኽ ዝኽእል መን ኣሎ? ከመይ ከ ብናይ ክዳን እትጭነቑ? ንዕምባባታት መሮር ከ ዘይትጥምትዎም? ከመይ ኢሎም ከም ዝዓብዩ ከ ዘይትምልከቱ? ኣይደኽሙ፣ ኣይፈትሉ። ምስናይ እዚ ግና ሰሎሙን እኳ እቲ ዝሃብተመ ወርቅን ብሩርን ከም ሓመድ ዝኣከበ ሰሎሙን እኳ በቲ ኩሉ ክብሩ ከም ሓደ ካባታቶም ከምዞም ዕምባባታት በብዓይነቱ ስእልታትን ዲዛይናትን ዘለዎም ኣይተኸድነን እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ፣ ኣቱም ጉዱላት እምነት፣ ንዓኻትኩም ዶ ግዳ ኣብሊጹ ኣይከድነኩምን? እምበኣርከ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። እዚ ኩሉስ ኣህዛብ ኣብ ዓለም ዘለዉ እምነት ዘይብሎም ኣምላኽ ዘይኣምኑ ይደልይዎ እዮም እሞ፣ ንስኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ኣቦ ኣለኩም ኣብ ሰማይ። ስለ ዘይፈለጥኩሞ ጥራይ እዩ። ተፋለጡ፣ ብየሱስ ክርስቶስ ናብኡ ምጹ። ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ። ጽድቂ ድለ፣ ንሓዋሩ ዘንብር መንግስቲ ኣምላኽ ክትኣቱ ኢልካ ሓሰብ። ናይ ምድሪ ነገር ንእሽቶ እዩ። ቅድም ንሱ ቀዳማይ ስርዓዮ። እዚ ኩሉ ድማ ይውስኸልኩም። ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑ። ንመዓልትስ ክፍኣታ ይኣኽላ። ጽባሕ እንታይ ከም ትወልድ እንታይ ትፈልጥ? እግዚኣብሔር ዘይተጸበኻዮ ነገር ክገብር ይኽእል እዩ። እምበኣር ብጽባሕ ኣይትጨነቑ ኢሉ። ማቴዎስ 6ይ ምዕራፍ ካብ 25 ክሳዕ 34። እምበኣር ኣብ ማቴዎስ 7ይ ምዕራፍ ስግር ኢሉ ሽዑ እንታይ ኢሉ ጎይታ? ካብ ፍቕዲ 7 ክሳዕ 12 ዝለመነ ኩሉ ይቕበል ኢሉ። ዘይትጽልዩ። ደለየ ኸዓ ይረክብ ኢሉ። ዘይትልምኑ፣ ዘይትደልዩ። ማዕጾ ኳሕኳሕ ንዘበለ ይኽፈተሉ። ሓቂ ድዩ እዚ? ዝለመነስ ይቕበል ዶ? ደለየስ ይረክብ ዶ? ኳሕኳሕ ንዘበለ ኸ ማዕጾ ይኽፈተሉ ዶ? እሞ ለምኑ ይወሃበኩም ከኣ፣ ድለዩ ትረኽቡ ከኣ፣ ማዕጾ ኳሕኳሕ ኣብሉ ክኽፈተልኩም ከኣ እዩ። ካባኻትኩም ወዱ እንጌራ እንተለመኖ እምኒ ዝህቦ ወይ ዓሳ እንተለመኖ ተመን ዝህቦ እንታዋይ ሰብ እዩ? እምበኣርከ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዝሑ ጽቡቕ ዘይህቦም? እምበኣርሲ ኦሪትን ነቢያትን እዚ እሞ፣ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩ ይብለና። እምበኣር ጽቡቕ ንሰባት ትገብር እንተ ደኣ ጸኒሕካ፣ ኣብታ ግዜ ሽግርካ ድማ እግዚኣብሔር ንዓኻ ድማ ጽቡቕ ዝገብሩልካ ሰባት ይልእኽ ማለት እዩ። እምበኣር ብጸሎትን ልማኖን ምስናይ ምስጋና ኣብ ኣምላኽ ድልየትኩም ይፈለጥ እምበር ብገለ እኳ ኣይትጨነቑ ኢሉ። ብገለ እኳ ኣይትጨነቑ። እግዚኣብሔር ቀረባ እዩ ዘሎ፣ ሰምዕ እዩ። እምበኣር ብገለ እኳ ኣይትጨነቑ እንተ ኢሉ፣ ዘጨንቕ ብዙሕ ስለ ዘሎ፣ ወላ ሓንቲ ክትጭነቕ የብልካን እዩ ዝብል ዘሎ እግዚኣብሔር። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ገይሩ ክሕልዎ እዩ። ብየሱስ እመኑ፣ ብኣምላኽ ድማ እመኑ። ሽዑ ክረድኣኩም እዩ። ፊልጲ 4ይ ምዕራፍ ካብ 4 ስጋዕ 7። እምበኣር ኣብ ጴጥሮስ ከምዚ ኢሉና ኣሎ ክጥቕልል ከሎ፣ ንሱ ይሓልየልኩም እዩ እሞ ንኹሉ ሓልዮትኩም ኣብኡ ውድቕዎ፣ ባዕልኹም ተሸኪምኩም ኣይትሰበሩ። ጎይታ ትፈልጥ ኣለኻ በሉ። ትንብርክኽ ኢልኩም። እራብሲ ትንብርክኽ ኢላ እያ ካብ ጻዕራ ትዓርፍ፣ ውላዳ ትወልድ። ጾር ዝኾነኩም ዘበለ ኸዓ ንእግዚኣብሔር ደርብይዎ፣ ንሱ ጾርኩም ይጸውር እዩ። እዚ እዩ እቲ መፍትሒ። ካልኣይ፣ ኣብ ህይወትኩም ፈተናታት ዝበዝሓኩም፣ እቲ ሓደ ፈተና ሰጊርኩምሲ ካልእ ፈተና ኸዓ ብዘይ ዕረፍቲ ኣብ ፈተና ክሳዕ ተስፋ ምቑራጽ እትበጽሑ፣ መጽሓፍ ቅዱስ እንታይ መልሲ ይህበኩም? ኣብ ቀዳማይ ቆሮንጦስ ምዕራፍ 10 ፍቕዲ 13፣ ሰብ ክጸሮ ዘይክእል ፈተና ኣይበጽሓኩምን፣ ኣምላኽ እሙን እዩ እሞ፣ ምስ ፈተናኹም ምጽዋሩ ምእንቲ ክትክእሉ መውጽኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ይርኢ እግዚኣብሔር። ስለዚ እዚ ፈተና እዚ በጺሑካ ዘሎ፣ በጺሑኪ ዘሎ መወዳእታ ኣለዎ። ኣይትጨነቕ። ሰብ ዘይበጽሖ ኸዓ ኣይበጽሓካን። እዚ በጺሑካ ዘሎ ኣብ ገለ ዓዲ ንገሊኦም በጺሕዎም ኣሎ። ወይ ሕጂ ዘይኮነስ ቅድሚ ሕጂ፣ ወይ ሕጂ ልክዕ ከምቲ ትፍተኖ ዝፍተኑ መሊኦም እዮም። ናይ በይንኻ ገይሩ ዘርእየካ ሰይጣን ጥራይ እዩ። ስለዚ እግዚኣብሔር ይርኢ ኣሎ። እምበኣር በበይነ ዓይኒ ፈተና እንተበጽሓኩም ኣይትጨነቑ፣ ኣይትፍርሁ፣ ተስፋ ኸዓ ኣይትቑረጹ። ተስፋ ክሳዕ ትቖርጹ፣ ፈተና ኣብ ርእሲ ፈተና፣ ማዕበል ኣብ ርእሲ ማዕበል እንተመጸ ደው በሉ። ከምዚ ይብል ያዕቆብ ምዕራፍ 1 ክመኽረና ከሎ ካብ 2 ስጋዕ 17፣ ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ሓደ ካባኻትኩም ጥበብ እንተጎደለቶ ግና፣ ዓቕሉ እንተጸበቦ ግና፣ ተስፋ እንተቖረጸ ግና፣ ነቲ ከየስተሓፈረ ብልግሲ ጥበብ ዝህብ ኣምላኽ ይለምኖ፣ ክወሃቦ እውን እዩ። እቲ ዝጠራጠር ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ይለምን። ክልተ ዝልቡ ብኹሉ መንገዱ ጽኑዕ ኣይኮነን እሞ፣ እቲ ከም ዝመሰለ ካብ ጎይታ ገለ ዝቕበል ኣይምሰሎ። እቲ ለጠቕ ዝበለ ሃብታም ነይሩ ደኺኻ ክትከውን ትኽእል፣ ፈተና ገጢሙካ። እቲ ለጠቕ ዝበለ ግና ልዕል ብምባሉ ይመካሕ። ብውሽጥኻ ግን እግዚኣብሔር የዕብየካ፣ ዋላ ብስጋ እንተ ጎደልካ። ኣምላኽሲ ብደገ ኣይኮነን ዝዕቅን፣ ብውሽጢ እዩ ዝዕቅን። በቲ ደገ ዘሎ ሓንሳእ ዝመጽእን ዝኸይድን። ሎሚ ትህብትም፣ ጽባሕ ትደኪ። ሎሚ ደኺኻ፣ ጽባሕ ትህብትም። ተለዋዋጢ ናይ ምድሪ። ብኡ ኣይትሸገር። እግዚኣብሔር ይመስገን። እቲ ሃብታም እውን ከም ዕምባባ ሳዕሪ ክሓልፍ እሞ ብውርደቱ ይመካሕ። ይጋላበጥ ምድሪ። ፀሓይ ምስ ወዓዓ ትወፅእ እሞ ነቲ ሳዕሪ ተንቅፆ፣ ነቲ ዕምባባ ከዓ ይረግፍ፣ ደመ ትርኢቱ ድማ ይጠፍእ። ከምኡ እውን እቲ ሃብታም ብመንገዱ ክሓርር ኢሉ። ፈተና ምፍንቓላት ክኸውን ከሎ፣ ውግእ ክኸውን ከሎ፣ ብዙሕ ኩነታት ኣሎ ኣብ ሰብ ዝገጥሞ። እምበር ተፈቲኑ ምስ ወፀ፣ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ። ስለዚ ኣብ ፈተናና ትዕግስቲ የድሊ። ንጸበዮ ንኣምላኽ። ኣምላኽሲ ብእኩይ ኣይፍትንን፣ ባዕሉ እውን ሓደ እኳ ዝፍትንን እዩ። እሞ ሓደ እኳ ምስ ተፈተነ እግዚኣብሔር ፈቲኑና ኣይብል። ብኽፉእ እግዚኣብሔር ፈቲኑ ይፈልጥ ንሰብ። ንውድቀትካ ኢሉ እግዚኣብሔር፣ ንጥፍኣትካ ኢሉ ፈቲኑ ይፈልጥን፣ ሕማቕካ ደልዩ ፈቲኑ ይፈልጥን። ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ድሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ኣቱም ፍቁራት ኣሕዋተይ ኣይተስሓቱ። ጽቡቕ ውህበት፣ ሙሉእ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢሉ። ካብ እግዚኣብሔር ጽቡቕ ጥራይ እዩ ዝመጽእ፣ ንዓኻ ጽቡቕ ዝኸውን። ስለዚ ብፈተና ተዓገስ፣ ኣጆኺ፣ እግዚኣብሔር ክመጽእ እዩ፣ በደኽ ደበኽ ክብል እዩ። እግዚኣብሔር ይመስገን። ስለዚ ኣብ ዕብራውያን 12 ሕልናኻ ኣይተዕርብ። ፈተናታት ክበዝሓካ ከሎ፣ በትን በትን ማዕበላት ክበዝሓካ ከሎ፣ እግዚኣብሔር ከጽርየካ ኢሉ እንተዘይኮይኑ ክፉእካ ዝደሊ ኣምላኽ የብልናን። እምበኣር ዕብራውያን 2:17 18፣ ምዕራፍ 2 ፍቕዲ 17ን 18። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህናት ምእንቲ ክኸውን ብኹሉ ነቶም ኣሕዋት ክመስሎም ተገቦ። ንሱ ባዕሉ ክፍተን ከሎ ተሰቂዩ እሞ ነቶም ዝፍተኑ ክረድኦም ይከኣሎ እዩ። ኣብ ፈተናኻ እግዚኣብሔር ይድንግጽ። በይናይ ትሓልፍ ኣለኻ። ሓመድ ምዃንካ ይዝክር፣ ድኻምካ ይርዳእ እዩ እሞ ኣጆኻ፣ ስፍራኻ ኣይትሕደግ፣ ተዓገስ፣ ከውፅኣካ እዩ ድማ። ፈተናኻ ክውዳእ እዩ። ተስፋ ኣይትቑረጽ። ሳልሳይ፣ ውሽጦም ብፍርሃት ልቦም ብስንባድ ዝተታሕዙ ሰባት መጽሓፍ ቅዱስ እንታይ ምኽሪ ይህቦም? በቲ ዝፈርሃሉ ግዜ ኣባኻ ውከል ኣለኹ ኢሉ። ዘፍርህ ብዙሕ ዝገጥመና ኣብ ምድሪ ኣሎ እዩ። ዳዊት ኣብ መዝሙር ዳዊት 55 ወኣምላኽ ኢሉ፣ ጸሎተይ ስማዕ፣ ካብ ምህለላይ እውን ኣይትተሓባእ፣ ኣድህበለይ፣ ምለሰለይ፣ ገፋዒ ግፍዒ የውርዱለይ፣ ብኹራ የባርሩኒ ኣለዉ እሞ፣ ብሰሪ ምጥቃዕ ትረሲእ፣ ብሰሪ ድምፂ እቲ ጸላኢ፣ ብቕዙማይ ህድኣት ስኢነ እህህ እብል ኣለኹ። ልበይ ኣብ ውሽጠይ ተጨነቐት፣ ስንባድ ሞት እውን ወደቐኒ፣ ፍርሃትን ምንቅጥቃጥን መጸኒ፣ ፍርሃት ረዓድ እውን ኣጎልበበኒ። እሞ ከምዚ ክትከውን ከለኻ ናብ እግዚኣብሔር ጠምት፣ ኣብ እግዚኣብሔር ተወከል። ሰብ ኣይፈርህን እየ ክብል ኣይክእልን እዩ። ብብዙሕ መንገዲ ንሰብ ዘፍርሆ ኣብ ምድሪ ማዕበላት ደጌታት ኣሎ እዩ። ስለዚ ጾርካ ናብ እግዚኣብሔር ደርብዮ ኢሉ ሽዑ ኣብ ፍቕዲ 22 ንሱ ክድግፈካ እዩ፣ ንጻድቕ ሰንከልከል ክብል ከቶ ኣይሓድጎን እዩ። ኣጆኻ ክረድእ ክመጽእ እዩ፣ ጸውዓዮ ጥራይ። ስለዚ ኣብ ካልኣይ ጢሞቴዎስ ምዕራፍ 1 ፍቕዲ 6ን 7ን ፍርሃት ካብ ሰይጣን እዩ፣ ካብ ሓጢኣት እዩ እሞ በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን። መንፈስ ፍርሃት ካብ ሰይጣን እዩ። ኪድ ርሓቕ በሎ። እግዚኣብሔር ከብድኻ ብሓበጭበጭ ልብኻ ብምንቅጥቃጥ ዝመልእ ፍርሃት ኣይህብን እዩ። እኳ ደኣ ዘጸናንዕ ኣምላኽ እዩ። ስለዚ ፍርሃት ካብ ዲያብሎስ እዩ እሞ ኣርሕቆ። ነተን ደቂ ኣንስትዮ ክብለን ከሎ እንታይ ኢሉ? እተን ተስፈአን ኣብ እግዚኣብሔር ዝገበራ ቅዱሳት ኣንስቲ ስልማተን እግዚኣብሔር እዩ ነይሩ። ተስፈአን እግዚኣብሔር እዩ ነይሩ። በዓል ሳራ ዝገጠመን ፍርሃት ናብ እግዚኣብሔር ተወኪለንን ኣሚነንን ፍርሃተን ብትብዓት ተቐይሩ እዩ። እምበኣር ብሓደ ዘሰንብድ ነገር እንተ ዘይፈርሃክንሲ ኣዋልዳ ኢኽን፣ ኣዋልድ ሳራ። ስለዚ ፍርሃትክን ኣብ እግዚኣብሔር ደርብያ። ብዝኾነ ሕማም ድዩ፣ ዘሰንብድ ነገር ዝገጠመ ድዩ፣ ሓኪም ተስፋ ዝቑርጽ ቃል ተዛሪቡ ድዩ፣ ብዘየገድስ ኣብ ኣምላኽ ተወከላ። ኣምላኽ ሳራ ኣምላኽክን ጌርክን ተቐበላ። እምበኣር ኣብ ኢሳያስ 41 ፍቕዲ 10 ክሳዕ 13 ከምዚ ኢሉ፣ ምሳኻ እሞ ኣይትፍራህ። ኣሜን። ኣነ ኣምላኽካ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እንሆ እቶም ኣባኻ ዝንድሩ ኩሎም ክንውሩን ክሓፍሩን እዮም። መጻርርትኻ ድማ ከም ዘይነበሩ ክኾኑን ክጠፍኡን እዮም። ኣነ ንየማነይቲ ኢድካ ዝሕዝ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እየ እሞ ነቶም ዝወዳደሩኻ ክትደልዮም ኣይክትረኽቦምን ከኣ ኢኻ። እቶም ዝዋግኡኻ ድማ ከንቱ ከም ገለ ዘይነበረ ክኾኑ እዮም ይብል ኣሎ እግዚኣብሔር። ዘጸናንዕ ኣምላኽ ብሩኽ ይኹን። ኢሳያስ 41 ካብ 10 ክሳብ 13። ራብዓይ፣ ልብኻ፣ ልብኺ ብጓሂ ብሓዘን ክስበር ከሎ እንታይ ይብል ቃል ኣምላኽ? ኢሳያስ 61 ገንጺልኩም ወይ ሉቃስ ምዕራፍ 4 ኣንቢብኩም ጎይታ ከመይ ዝበለ እዩ? የሱስ ክርስቶስ ንትሑታት ወይ ንድኻታት ብስራት ከበስሮምሲ እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣብ ልዕለይ ንስቡራት ልቢ ክዘንን። ለካ ይድንግጽ እዩ። ተሰብረ ልቢ ይዝንን እባ እዩ። ንምሩኻት ሓርነት ንእሱራት ከዓ መፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔር መዓልቲ ሕና ኣምላኽና ክእውጅ ንኹሎም ሕዙናት ከጸናንዕ፣ ንሕዙን ዘጸናንዕ ጎይታ። ኣጆኻ፣ ኣጆኺ። ኣእዋም ጽድቂ ንኽብሩ ዝኸውን ትኽሊ እግዚኣብሔር ተባሂሎም ምእንቲ ክስመዩ ኸዓ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ዘይቲ ሓጎስ ሰሪጹ ዝኣቱ ናብ ውሽጢ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ኢሉ። እሞ ናብ የሱስ ዘይትቐርቢ ጸውዕዮ። ልቢ ተሰብረ ልቢ ዝዘንን ካብ ኮነ፣ ሕዙን ልቢ ዘጸናንዕ ካብ ኮነ፣ ኣብ ክንዲ መንፈስ ጓሂ ክዳን ምስጋና ዝልውጥ ካብ ኮነ፣ ኣብ ክንዲ ሓዘን ዘይቲ ሓጎስ ሰሪጹ ናብ ውሽጥኻ ንሓዘን ኣልዩ እህታ ኣህዲሙ ደስታን ሓጎስን ዝዕጥቕ ካብ ኮነ ጸውዕዮ። የሱስ ይሽሙ። ክብሪ ንስሙ ይኹን። ንስቡራት ልቢ ዝዘንን። መበል ሓምሻይ፣ ሕልናኻ፣ ሕልናኺ ብበደል፣ ብሓጢኣት፣ ብኽሲ፣ ብኹነኔ እንተ ደኣ ተታሒዙ ኣብኡ ኾለል ካብ እትብልሲ ናብ እግዚኣብሔር ዘይትጥምት፣ ዘይትጥምቲ እንታይ ይብል? እንታይ ይመኽረካ? ኣብ ትንቢት ሚክያስ፣ ሚልክያስ ዘይኮነስ ትንቢት ሚክያስ ምዕራፍ 7 ካብ 7 ስጋዕ 10፣ ኣነ ግና ናብ እግዚኣብሔር እጥምት ኢሉ ብበደሉ ዝደነነ ሰብ እዩ። ኣነ ግና ናብ እግዚኣብሔር እጥምት፣ ንኣምላኽ ምድሓነይ ድማ ተስፋ እገብር ኣለኹ። ኣምላኸይ እውን ክሰምዓኒ እዩ። ኣቲ ጸላኢተይ ሰይጣን ከሲስዎ ማለት እዩ። እንተወደቕኩ እኳ ክትንስኤ፣ ኣብ ጸልማት እንተተቐመጥኩ እውን እግዚኣብሔር ብርሃነይ እሞ ብኣይ ኣይትተሓጎሲ። ሰይጣን ከሳስየይ ብኣይ ኣይትተሓጎስ። ንእግዚኣብሔር በዲለ እሞ ንሱ ነገረይ ክሳዕ ዝሕዘለይ፣ ፍትሒ እውን ክሳዕ ዘውፅኣለይ ንቁጥዑ ክጽመመ እየ። ተጸመም። ጸፊዑካ ክኸውን ይኽእል እዩ። ተስፋ ኣይትቑረጽ። ሕልናኻ ኣይትዕርብ። ናብ ብርሃን ከውፃኒ እዩ፣ ጽድቁ እውን ከርእየኒ እዩ። ሽዑ እታ ኣበይ ኣሎ ደኣ እግዚኣብሔር ኣምላኽካ ዝበለትኒ፣ ኣበይ ደኣ ኣሎ እግዚኣብሔር ኣምላኽካ ዝበለትኒ እንታይ ኢሉ ዝበለትኒ ኢሉ፣ ጸላኢተይ ክትርእዮን ሓፍረት ክትክደንን እያ፣ ኣዒንተይ ክሪኣ እየን፣ ሕጂ ከም ጭቃ እግሪ ክትርገጽ እያ ኢሉ። ደበኽ ዝብል እግዚኣብሔር። ኣይትድነን፣ ንእግዚኣብሔር ጠምት። ናብ እግዚኣብሔር ምውዳቕ ሕሸካ። ኮለል ኣይትበል፣ ክትሓብኦ ድማ ኣይትፈትን። ነገርካ ንእግዚኣብሔር ከም ዝበደልካዮ ብዝርዝር ተናዘዝ። እከይ ሓጢኣተይ ኣፍለጥኩኻ፣ በደለይ እውን ኣይሰወርኩን ይብል መዝሙረ ዳዊት 32 ካብ 1 ክሳዕ 5 ዘሎ። እምበኣር ሕዝቅኤል 33፣ ትንቢት ሕዝቅኤል 33 ካብ 10 ክሳዕ 11፣ ኣታ ወዲ ሰብ ንቤት እስራኤል ንስኻትኩምሲ ኣበሳናን ሓጢኣትናን ኣብ ርእስና እዩ፣ ንሕና ኸዓ ብሰሩ ንሕለል ኣለና። እንታይ ዘሕልል ኣለካ? ከመይ ጌርና ደኣ ብህይወት ክንነብር ኢና ኢልኩም ትብሉ ኣለኹም በሎም። ኣነ ህያው እየ። ንስኻ እንተሞትካ መዓስ ንሱ ሞይቱ? ነቲ ምዉት ነገራትካ ናብ ህይወት ክቕይር ዝኽእል ህያው እግዚኣብሔር ኣለካ ኣለኪ። ኣነ ህያው እየ ይብል እግዚኣብሔር ኣምላኽ። ረሲእ ካብ መንገዱ ክምለስ እሞ ብህይወት ክነብር እምበር ብሞት ረሲእ ባህ ኣይብለንን እዩ። ኣቱም ቤት እስራኤል ስለምንታይ ትሞቱ? ካብቲ እኩይ መንገድኹም ተመለሱ፣ ተመለሱ በሎም። ግደፎ ነቲ ሓጢኣት ክሳዕ ሕጂ ዝገበርካዮ ስቶፕ። ሽዑ ናብ እግዚኣብሔር ኣውፃኒ ኢልካ ለምኖ። ሽዑ እቲ ክሲ ብምጽንናዕ ብጽድቂ ኣምላኽ ክልወጥ እዩ። ህይወትካን ታሪኽካን ክሳዕ ዝቕየር ዝገብር ኣምላኽ ኣለካ እሞ ናብኡ ጠምት፣ ብሓጢኣትካ ተኸሲስካ ተኾኒንካ ኣይትንበር። ኣብ ማቴዎስ ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ እንተ ኢሉስ ኪድ ናብኡ፣ ኪድ ናብኡ። ኣብ መወዳእታ ኢሳይያስ 43 ካብ 15 ክሳዕ 26፣ ካብ 25 ክሳዕ 26። ኢሳይያስ 43 ኣነ፣ ኣነ እየ፣ ስለ ርእሰይ ኢለ ገበንካ ዝድምስስ፣ ተመሊሰ ኸዓ ሓጢኣትካ ኣይዝክርን እየ። ኣዘክረኒ እሞ ንሓድሕድና ንማጎት። ክትረትዕሲ ባዕልኻ ተዛረብ። ዘርዚርካ ንገሮ፣ ይቕረ ዝብል ኣምላኽ እዩ። ክብሪ ንስሙ ይኹን። እምበኣር ከሳሲናን ከሳሲ ኣሕዋትናን ተደርብዩ እሞ ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ ከም ዝብል ኣብ ራእይ ዮሃንስ፣ ናብ እግዚኣብሔር ቅረብ፣ ብደሙ ድማ ሕድገት ሓጢኣት ክትረክብ ኢኻ። ከሳሲኻ ድማ ከም ጭቃ እግሪ ክርገጽ እዩ እሞ ናብ እግዚኣብሔር ጠምት። ብኡ ተኸሲስካን ተኾኒንካን ኣብኡ ኮለል ኣይትበል፣ ኮለል ኣይትበል እዩ። መበል ሻድሻይ፣ ብማእሰርቲ፣ ብወልፊ፣ ብልምዲ፣ ባርያ ሓጢኣት፣ ባርያ ወልፊ፣ ባርያ መስተ፣ ባርያ ጠላዕ፣ ባርያ ምንዝርና፣ ባርያ ርኽሰት፣ ባርያ ሓሽሽ ኮይንካ ምውፃእ ዝሰኣንካ ሰብ ንዓኻ ነግረካ ኣለኹ። ከመይ ኢለ ክወፅእ እየ እናበልካ ዓቕልኻ ኣይተፅብብ፣ ምስ ርእስኻ ኣይትበኣስ። ኣሎ መፍትሒ ኣብ ወንጌል ዮሃንስ 8ይ ምዕራፍ ካብ 31 ክሳዕ 36። ስለዚ የሱስ ነቶም ብኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተጸናዕኩም ብሓቂ ደቀ መዛሙርተይ ኢኹም፣ ንሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ከተውፅኣኩም እያ። ንሳቶም ከዓ ንሕና ዘርኢ ኣብርሃም ኢና፣ ኣነ ካቶሊክ፣ ኣነ ኦርቶዶክስ እየ፣ ንሱ ደሞ ከውፅኣካ እዩ። ክርስቶስ ጥራይ እዩ ዘውፅኣካ። ዝኾንካ ኹን፣ ኣስላማይ ኩን፣ ወላ ዝኾንካ ኹን፣ ዘውፅእ ሓራ ዝገብር ክርስቶስ እዩ እምበር ሃይማኖትካ ኣይኮነን። እምበር ዘርኢ ኣብርሃም ኢና፣ ባሮት ኮይንና እተገዛእና የብልናን በልዎም፣ በልዎ። ከመይ ኢልካ ሓራ ክትወፅእ ኢኻ ትብለና ኣለኻ ኢሎሞ። የሱስ ከዓ መለሰሎም፣ ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ባርያ ሓጢኣት እዩ። ባርያ ከዓ ንኹሉ ግዜ ኣብ ቤት ኣይነብርን እዩ፣ ውሉድ ግና ንኹሉ ግዜ ይነብር። ስለዚ ውሉድ ኣምላኽ ክትኮኑ ብየሱስ እመኑ። ስለዚ ወዲ ሓራ እንተውፅኣኩም ብሓቂ ውፅኣት ሓራ ክትኮኑ ኢኹም። የሱስ ወዲ ኣምላኽ ጥራዩ ሓራ ዘውፅኣካ እሞ ፀውዓዮ፣ ፀውዕዮ። የሱስ ሓራ ኣውፅኣኒ በሎ፣ ሓራ ክትወፅእ ኢኻ። እምበኣር ሓራ ምእንቲ ክንከውን ክርስቶስ ሓርነት ኣውፂእና እሞ፣ ስለዚ ፅንዑ፣ ከም ብሓድሽ በርዑት ባርነት ኣይትቆረኑ። ገላትያ 5ይ ምዕራፍ። ኣብ መወዳእታ ኣብ ሓዳርኩም ሰላም ዝሰኣንኩም፣ ስምምዕ ዝሰኣንኩም፣ ብሰሪ ሓጢኣት፣ ብሰሪ ግብሪ ስጋ፣ ሓሶት፣ ዓመፅ፣ ምትላል ዝኣተወ ሰይጣን እዩ ዘዕገርግረኩም ዘሎ እሞ ንእግዚኣብሔር ተገዝእዎ፣ ካብ ዓመፅ ውፁ። ከምዚ ይብል፣ ሓቂ ኣብ የሱስ ከም ዘላ ሰሚዕኩምዋ እንተ ደኣ ኮንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ ልበሱ። ስለዚ ንሓሶት ኒዮ በልዎ፣ ንሱ እዩ ደገ ዘእትወልኩም ዘሎ። ኣካል ሓድሕድ ኢኹም እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ ሓጢኣትካ ኣይትግበሩ። ኣብቲ ኹራኹም ፀሓይ ኣይዕረብኩም። ንዲያብሎስ ስፍራ ኣይትሃብዎ። ዲያብሎስ ስፍራ ስለ ዝረኸበ እዩ ዕግርግር ኣብ ቤትኩም ዘሎ። ናብ ክርስቶስ ተመለሱ። ሓጢኣትኩም ተኣመኑ። ብመምርሒ ክርስቶስ ከዓ ኺዱ። ኣብ ማእከልኩም ዘሎ ውግእን ባእስን ካበይ ዝመፅእ ዘሎ ኢልዎ? ካብቲ ብኣካላትኩም ዘሎ ትምኒት ሓጢኣት ዓመፅ ዘይኮነን? ስለዚ ንኣምላኽ ተገዝእዎ። ሽዑ ንዲያብሎስ ተፃረርዎ እሞ ኸይድ። ንኣምላኽ ስለ ዘይተገዛእኩሞ ዕግርግር ኣብ ቤትኩም ኣሎ። ናብ ኣምላኽ ተመለሱ፣ ተዓረቑ፣ ንሓድሕድኩም ድማ ተኸባበሩ። እግዚኣብሔር ተመስገን ይኹን። ስለዚ ምሕረት ልቢ፣ ይቕረ ምብሃሃል እንተ ደኣ ኣብ ቤትኩም ኣጥሪኹሞ፣ ሰላም ናብ ቤትኩም ክመጽእ እዩ። ኣቱም ሰብኡት ነንስኹም ኣይትምረድወን። ኣትን ኣንስቲ ንሰብኡትክን ብኹሉ ተኣዘዝኦም። እንተ ደኣ ትንዕቅዮ ኾንኪ ጽቡቕ ኣይመጽን እዩ። እንተ ደኣ ትንዕቃ ኾንካ ጽቡቕ ኣይመጽን እዩ። እምበኣር ሰላም ክትረኽቡ ናብ እግዚኣብሔር ምጹ። ንዲያብሎስ ድማ ኣርሕቕዎ፣ ተገዝእዎ ንኣምላኽ፣ ኣብ ቤትኩም ድማ ሰላም ክኸውን እዩ። ዝወደሓንኩም እግዚኣብሔር ይባርኩም። ኣሜን።